ዋናዊ ዜና ኣባል ፓርላማን ሚኒስተር ኣፍሪቃን ዓባይ ብሪጣንያ ሚኒስተር ጀምስ ዳድሪጅ ንኩነታት ኣታሕዛ ናይቶም ኣብ ማዓስከራት ስደተኛታት ትግራይ ኣብ ሓደጋ ዘለዉ ኤርትራውያን ስደተኛታት ብዝምልከት ብሎርድ ኣልቶን ሎርድን ታሪቅ ኣሕመድን ንዝቐረበሉ ስምዕታ ኣብ ዝሃቦ መልሲ ብዛዕባ እቲ ኣብ ትግራይ ዝካየድ ዘሎ ኩናትን ሳዕቤኑ ኣብ ጎረባብቲ ሃገራት ብፍላይ ንኤርትራን ኣሸቓሊ ምዃኑ ብምግንዛብ ኩሎም ዝምልከቶም ወገናት ብህፁፅ መተሓላለፊ ሰብኣዊ ረድኤት ከፍቅዱን ንቡር መሰረታዊ ኣገልግሎታት ዝጅመረሉ ኩነታት ክፈጥሩን ጻዕሪ ይገብሩ ከም ዘለዉ ኣገንዚቦም። ሰራዊት ኤርትራ ኣብ ናይ ኢትዮጵያ ማዓስከራት ስደተኛታት ኣትዮም ብዙሓት ኤርትራውያን ስደተኛታት ብሓይሊ ናብ ኤርትራ ምምላሶም ድማ ኣዝዩ ኣተሓሳሲቦም ከም ዘሎ ብምምልካት ድማ እዚ ጉዳይ እዚ እንተተረጋጊጹ ከም ዕቱብ ግህሰት ኣህጉራዊ ሰብኣዊ ሕጊ መጠን ብዕቱብ ክትሓዝ ዘለዎ ጉዳይ ምዃኑ ኣብሪሆም። ከምዚ ዝኣመሰለ ጥሕሰት ኣህጉራዊ ሰብኣዊ ሕግታት ብነፃ ኣካላት ተመርሚሩ ኣብ ኣህጉራዊ መጋባያ ገበናት ቀሪቡ ክረአ ከም ዘለዎውን ኣረዲኡም። ኣምባሳደር እንግሊዝ ኣብ ኤርትራ ኣብ መጀመርያ ወርሒ ተሓሳስ በዚ ጉዳይ እዚ ንሚኒስተር ጉዳያት ወፃኢ ኤርትራ እኳ እንተሓተቶ ሰራዊት ኤርትራ ኣብ ኩናት ኢትዮጵያ ከምዘይተሳተፈ ስደተኛታት እውን ካብ ማዓስከራት ትግራይ ናብ ኤርትራ ብሓይሊ ከም ዘይመለሰ ሙሉእ ብምሉእ ኣሉ ከም ዝበለ እውን ሓቢሮም። መንግስቲ ዓባይ ብሪጣንያ ነፃ ሰብኣዊ ረድኤት ክህሉ ብቐጻሊ ክፅውዕ ከም ፀንሐ ብምምልካት ኣብ መፋርቕ ተሓሳስ ኣህጉራዊ ቀይሕ መስቀል መቐለ ምብፅሑ ብኣወንታ ከም ዝርዮ እንተኾነ ኣብ ካልእ ከባቢታት ትግራይ ንስራሕተኛታት ረድኤት ዘጋጥሞም ዘሎ ዕንቅፋታትን ንህዝቢ ትግራይ ኣብ ሓደጋ ኣውዲቕዎ ከም ዘሎ ኣገንዚቦም። ኩሎም ወገናት ኣብ ልዕሊ ሲቪል ህዝቢ ዘየድሊ ሓደጋ ካብ ምውራድ ክጥንቀቑ መሰረታዊ ኣገልግሎታት እንደገና ክጅምር እውን ኣተሓሳሲቦም። ኣባል ፓርላማን ሚኒስተር ኣፍሪቃን ዓባይ ብሪጣንያ ሚኒስተር ጀምስ ዳድሪጅ ኣብ መወዳእታ ዓባይ ብሪጣንያ ከም ነዊሕ ኣትሒዛ ንኢትዮጵያ ሰብኣዊ ሓገዝ እትገብር ሃገር ከም ምዃና መጠን ናብቶም ሳዕቤናት ኩናት ሓሲቦም ዘሎ ወገናት ረድኤት ብህፁፅ ክበፅሕ ምስ ሰብኣዊ ማሕበራት ረድኤት ብቐረባ ትሰርሕ ከም ዘላን ክትቅጽሎ ምዃናን ኣረጋጊጾም። ብዓባይ ብሪጣንያ ዝምወሉ ትካላት ረድኤት ኣብ ትግራይ ኣብ ኣዝዩ በዳሂ ዝኾነ ኩነታት ረድኤት እንተላይ መዕቆቢ ማይን ናይ ጥዕና ሓገዛትን ብህፁፅ ናብ ህዝቢ ክበፅሕ ኣበርቲዖም ይዓዩ ምህላዎም እውን ኣረዲኦም። ነቲ ኣባይታ ዘሎ ኩነታት እናተኸታተሉ ሰብኣዊ መሰላት ክኽበር ከም ዘለዎ ምስ መንግስቲ ኢትዮጵያን ኣብቲ ዞባ ዘለዉ መራሕትን ብቐጻሊ ይዘራረብሉ ምህላዎም ድማ ኣፍሊጦም።